ሰላም፣ ሰላም፣ ሰላም። እዚ መደብ ትምህርቲ ቋንቋ እንግሊዝ ትዛረብ ትግርኛ እዩ። ሎሚ at the coffee shop ዝብል ክንርኢ ኢና። ኣብ ዝተፈላለዩ ሃገራት ምስ ቡንን ጸባን ተኣሲሩ ዝቐርብ ዝተፈላለዩ ዓይነት ኣብ ኮፊ ሾፕ ወይ ኣብ እንዳ ቡን ዝሽየጥ ነገራት ኣሎ። ሓሙሽተ ሽዱሽተ በበይኑ ዓይነት ኣስማት ዘለዎ። ብኡ ክንጅምር ኢና። ቀጺልና ኣብ ዳያሎግስ ከመይ ጌርና ንእዝዝ፣ ክንእዝዝ ከለና ካብቲ ባርቴንደር ንብሎ ወይ ከዓ ኣብቲ ኮፊ ሰርቭ ዝገብር ወይ ቡን ዝሰርሕ ሰብ ንዝመጻና ሕቶታት ከ ከመይ ንምልስ፣ እቲ ዳያሎግ ዝርርብ እንታይ ይመስል፣ እንታይ ኢና ክንፈልጥ ዘለና፣ እንታይ ቋንቋ፣ ምስ ኣዘዝና ንሱ ክሓተና ዝኽእል ነገራት ከ ብኸመይ ንምልስ ዝብል ክንርኢ ኢና። At the coffee shop፣ ኣብ እንዳ ቡን። How do we order our coffee in a coffee shop? How do we order our coffee in a coffee shop? ኣብ እንዳ ቡን ከመይ ጌርና ዘድልየና ዓይነት ቡን ንእዝዝ? Types of coffee፣ ከም ዝበልክዎ ሽዱሽተ ዓይነት ኣብ እንዳ ቡን ተባሂሉ ዝጥቀስ ቦታ ክሽየጥ ዝኽእል ውዑይ መስተ ክጠቅስ እየ። Espresso፣ espresso, a small amount strong coffee፣ ኣዝዩ ውሑድ ብጣዕሚ ብርቱዕ ዝኾነ ቡን ኤስፕሬሶ። ምስ ኤስፕሬሶ ተታሒዙ ዝቐርብ ዝተፈላለዩ ዓይነት መስተ ኣሎ። ኣሜሪካኖ፣ ኣሜሪካኖ ዝበሃል ከዓ espresso with hot water፣ ኤስፕሬሶ ምስ ውዑይ ማይ ክቐርብ ከሎ። ካፑቺኖ ንኤርትራውያን ኣዝዩ ኮመን ዝኾነ ነገር። ካፑቺኖ፣ espresso with milk፣ ኤስፕሬሶ ኮይኑ with milk፣ foamed milk ብማሽን ሰሪሑ ምስ ዓፍሩ ዝቐርብ ዓይነት ጸባ ንምባል እዩ። Espresso with big amount of steamed milk፣ ላቴ። ራብዓይ ላቴ ተባሂሉ ዝፍለጥ ኣብ ብዙሕ ሃገራት። Espresso with big amount of steamed milk። ሞካ፣ ሓምሻይ ሞካ ዝበሃል ከዓ espresso, hot chocolate, milk, cream on top። እዚ ከዓ ሞካ ይበሃል። ማኪያቶ ካልእ ኣዝዩ ንትግርኛ ተዛራባይ ልሙድ ዝኾነ፣ ብፍላይ ኣብ ኣስመራ ኣዝዩ ኮመን መስተ ኩሉ ሰብ ዝፈልጦ እዩ፣ ምግላፅ ዘድሊ ኣይኮነን። ኤስፕሬሶ ኮይኑ with small amount of milk፣ ማኪያቶ። ኦኬ፣ እዘን ቃላት እዚአን ምፍላጥ ጥራሕ ዘድልየና። ኣብ እንዳ ቡን ኣቲና ክንሰትዮ ዝደለና ነገር ክንእዝዝ ከለና እተን ቃላት ምፍላጥ እኹል ድዩ? ነታ ቃል ሓንቲ ስለ ካፑቺኖ ተበልካያ፣ ኢሚዲየትሊ እቲ ሰርቭ ዝገበረካ ወይ ሰርቪስ ዝህበካ ዘሎ ሰብ ዝሓተካ ሕቶታት ኣሎ። ዝተፈላለዩ ሃገራት። ስለዚ እተን ቃላት በይነን ምፍላጥ እኹል ኣይኮነን ንምባል እዩ። ሓደ ንኣብነት ሳይዝ ዝሓተካ። What size ተኢልካ፣ እተን ቃላት ጥራሕ ኣጽኒዕካ ከድካ፣ what size ክብለካ ከሎ እንድሕር ዘይተረዳእካ፣ ዘድልየካ ክትእዝዝ እውን ኣጸጋሚ ክኸውን እዩ። ስለዚ መጀመርያ ሳይዝ ክንፈልጥ ኣለና። Small, medium, large, extra large። ዋላ ኣብ ክዳውንቲ፣ ኣብ ናይ ክዳውንቲ ታግ ንሪኦ እዩ። ኣብ ቤት መግቢ ኣቲና ምስ ፒሳ ዝተኣሰር እውን ክንዛረብ ኢና ኣብ ካልእ ቪድዮ። ስለዚ ስሞል ንእሽቶ፣ ሚድየም ማእከላይ፣ ላርጅ ዓቢ፣ ኤክስትራ ላርጅ ኣዝዩ ዓቢ። ስለዚ ሓደ ነገር ተኣዚዝና ካፑቺኖ ብክልተ ዓይነት ሳይዝ ዝቐርብ ኣሎ። ንእሽቶ ወይ ማእከላይ ዓቢ። ስለዚ ካፑቺኖ ብለናዮ what size ተኢልና፣ ሳይዝ ዘይተረዲኣና ደው ክንብል ንኽእል፣ ሳይዝ ምፍላጥ ኣገዳሲ እዩ። ስለዚ what size ክንብል ከለና small, medium, large, extra large ከከም ኩነቱ ንእዝዝ። How do we order? How do we order? ከመይ ንእዝዝ? Okay? We order in this order. We order in this order. በዚ መስርዕ እዚ ንእዝዝ ኩሉ ሻዕ ንእዝዝ ከለና መጀመርያ ዓቐን፣ ሳይዝ፣ ብሉ ኣመልኪተ ኣለኹ። Type of coffee፣ እቲ ዝደለናዮ ዓይነት ካፑቺኖ፣ ሞካ፣ ላቴ፣ whatever፣ እቲ ዝደለናዮ ዓይነት። ድሕሪኡ ካልእ ኤክስትራስ ክውሰኾ ዝደሊ ነገር ተልዩ፣ ክሬም ዘለዎ ገለ ዝብል ነገራት። መወዳእትኡ ከዓ ፕሌስ፣ ኣብዚ ኮይንና ንሰትዮ ድዩ ዋላ ሒዝና ንኸይድ። ነዚ ኩሉ እንድሕር ገሊፅናዮ ካብቲ ባርቴንደር ዝመፀና ሕቶ የለን። ካፑቺኖ ጥራሕ ኢልና ግን ሳይዝ ክሓተና እዩ። Would you like cream? Would you like ቶፕ ዝግበር ነገር ክሓተና እዩ። ሒዝካ ክትከይድ ዲኻ ዋላ ኣብዚ ክሰትዮ? ብዙሕ ሕቶ ክሓተና እዩ፣ ምክንያቱ ከረጋግፅ ስለ ዘለዎ ከመይ ገይሩ ከም ዘዳልዎ። እዚ እንድሕር ሕቶ ደሊና ግን ንሙለን ኣቐዲምና ክንብል። Small cappuccino with cream for here. Small cappuccino with cream. ክሪም የድልየካ ድዩ ኣየድልየካን ኢሉ ሓተና እዩ ማለት እዩ። Small cappuccino with cream for here. For here ከዓ ኣብዚ ዝስተ ማለት እዩ። ቴክ ኣወይ ኮይኑ ፓክ ዝገብረሉን ኣብኡ ኮፍ ኢልካ ክትሰቲ ከለካ ዘቕርቦ ኣቀራርባ ስለ ዝፈላለ ማለት እዩ። ስለዚ እዚ እቲ ኦርደር ሙሉ እንድሕር ብሓንሳእ ክንሓትት ደሊና፣ ሕቶ ካብኡ ከይንፅበ መታን ኩሉ እቲ ዘድልዮ ብሓንሳእ ክንነግሮ ደሊና በዚ ኦርደር እዚ ሳይዝ፣ type of coffee እንታይ ዓይነት ኮፊ ምዃኑ ገለ ኤክስትራ ተልዩ ፕላስ ኣብዚ ሰፊሕ ዋይ ሒዝና ንኸይድ። ነዚአን ኩለን ብሓንቲ ሰንተንስ ክንነግሮ ንኽእል ኢና። ኢን ኬስ ዘይነገርናያ ግን ድሒርና ኣብ ዳያሎግ ስረና እንታይ ይሓትት ከመይ ንምልስ። A barista፣ ባሪስታ ብዙሕ ግዜ በቲ ናይ ኤርትራውያን ኣስመራ ቋንቋ ካልእ ትርጉም ኣለዎ። ባሪስታ ግን ኣብ ባር ዝሰርሕ ማለት እዩ። ወዲ ክኸውን ይኽእል፣ ጓል ክኸውን፣ ሰብኣይ ሰበይቲ ክዳን ማለት እዩ። A barista is a bartender, specially working in a coffee shop. ብፍሉይ ኣብ ካልእ ዓለም ባሪስታ ኢሎም ዝፈልጥዎ እቲ ኣብ ባር ኮይኑ ብፍሉይ ኮፊ ነተን ማሽን ኦፕሬት ዝገብር ሰብ እዩ መብዛሕትኡ ግዜ። ስለዚ that's a barista። እታ ቃል ከይነገርያ ምስቲ ብዙሕ ግዜ ኣብ ኣስመራ ንጥቀመሉ። If our order is not complete፣ እቲ ብኦርደር ንእዞ ነገር እንታይ ዓይነት ቡን፣ ኩለን እንታይ ዓይነት ይጠቐስና እንድሕር ክንዝክር እንዲካና ወይ ኩለን ዘይጠቐስና፣ the barista will definitely ወይ the bartender will definitely ask us different things. Let's have a look at this. A short dialogue. You and barista. Okay? A dialogue between you፣ ሓፂር ዝርርብ ኣብ መንጎኻን ኣብ መንጎ ባሪስታ ንርአ። You, I would like a cappuccino. Barista, what size? You, medium, please. Barista, for here or to go? For here or to go? For here ኣብ ዝስተ ማለት፣ or to go እስከ ትኸይድ ዋላ ኣብ ዝስተ፣ ቴክ ኣወይ ዶ ዋላ ብኮንካ ትሰትዮ? To go, please. ስለዚ ዝደለናዮ መስተ ነጊርናዮ፣ ግን ኣብ ዝኾነ ሰትዮ ዋላ ሒዝናዮ ንኸይድ፣ ንእሽተይ ኢና ንደሊ ዓብዪ ስለ ዘይነገርናዮ ክሓተና ኣለዎ፣ ከረጋግፅ ከዳልወና። ስለዚ ክልተ ግዜ ሕቶ ሓቲቱ እዚኣ። I would like a cappuccino ምስ በልና፣ what size? Medium, please. For here or to go? ኣብ ሰትዮ ድዩ ክኸይድ? To go, please. ስለዚ ኩሉ ዝሓቶም ኢልና እዚ ክሓተና ዝኽእል ማለት እዩ። The person serving you can say one of the following. ሕጂ እቱ ምስ በልካ ወይ ኣብቲ ሓደ ቦታ ኣብ ሴሪ ሃብታ ኮፍ ምስ በልካ ዝእዘዘካ ሰብ እንታይ እዩ ዝብለካ? ኦኬ፣ እዚ ከዳናግረና ይብሎም። ብዝተፈላለየ መገዲ ክሓተካ ይኽእል እዩ። እንታይ ከም ትደሊ፣ እንታይ ከም ትእዝዝ ክፈልጥ እዩ። May I take your order, please? May I take your order, please? May I take your order? ክእዘዘካ ዶ ወይ ክሰምዓካ ዶ ማለት እዩ። May I take your order? ትእዛዝካ ዶ ክወስድ እዩ ቃል ብቃሉ፣ ግን ክሰምዓካ ዶ እዩ እቲ ልሙድ ኣበሃህላ ኣብ ትግርኛ። ካልእ፣ what would you like to have? What would you like to have? ነዚ እውን ቃል ብቃል ተርጒምና፣ what would you like to have? እንታይ ክትወስድ ምደለኻ ማለት እዩ። ከም ልምዲ ግን ኣብ ትግርኛ ዝዛረቡ ሰባት ኣብ ዘለዎ እንዳ ቡና ኢኻ በዛ መልክዕ እዚኣ ዝሓተካ የለን። ኖርማል ነዚኣ እውን እንታይ ክትወስድ ምደለኻ ቃል ብቃል ኣብታ ቋንቋ መልክዕ እያ። What would you like to take? To take ምውሳድ እዩ። What would you like to take? እንታይ ክትወስድ ምደለኻ? ኦኬ። ካልእ ኣሕፅር ኣቢሉ፣ can I help you? Can I help you? እዚ ኢሉ፣ can I help you? ክብለካ ኣሎ። Can I help you? ቃል ብቃሉ ክሕግዘካ ዶ ማለት እዩ። ግን ኣብ ናይ ትግርኛ ዝዛረቡ ሰባት እንዳ ቡን ወይ ቤት መስተ ኣቲኻ ምስ ኢሉ፣ ባሪስታ ወይ ኣብቲ ባር ዝሰርሕ ሰብ፣ ሰርቭ ዝገብር ዘሎ ሰብ፣ ምስ ኢሉ ክሕግዘካ ዶ ኣይብለካን እዩ። ልሙድ ኣይኮነን። ስለዚ እንታይ ክሰምዓካ፣ እንታይ ክእዘዝ፣ እንታይ ክሰምዓካ፣ እንታይ ከምፃልካ ዓይነት ቋንቋ ንጥቀም። ኣብ ኢንግሊሽ ግን can I help you ጥራሕ ኣብ ድኳን፣ ኣብ እንዳ ክዳውንቲ ዘይኮነ ወይ ኣብ ቤት ፅሕፈት ወላ ኣብ ኮፊ ሾፕ ይጥቀሙ እዮም ማለት እዩ። ካልእ፣ what can I get you? What can I get you? ቃል ብቃሉ እንታይ ከምፃልካ? What can I get you? What can I get for you? ከም ምባል። እንታይ ከምፃልካ? ካልእ፣ what will you have? እንታይ ትወስድ? ኣብ ትግርኛ እውን ንጥቀመላ እያ። ብፍላይ ንዓሚል ዝኾነ ወይ እቲ ዝእዝዝን ዝእዘዝን ዘሎ ኣዝዮም ምፍላጥ ኮይኖም፣ እንታይ ትወስድ? ንብሎ ኢና። What will you get? What will you have? No, what can I get you? ቀዳመይቲ፣ what can I get you? እንታይ ትወስድ? እንታይ ከምፃልካ? ካልእ፣ what will you have? What will you have? እንታይ ትወስድ? ስለዚ እዚአን እየን እተን ካብቲ ዌይተር ወይ ባሪስታ ክንፅበየን ንኽእል ቋንቋ። በዚ መልክዕ እዚ እንታይ ከም ደልየ ሓተና። መልስና እንታይ ይኸውን? ብኸመይ ንምልስ? You can say one of the following. በዘን ኣብ ላዕሊ ዝረኣየን ኣገባብ ምስ ሓተተና እንታይ ከም ደሊ፣ ንሕና እንታይ ከም ደሊ ክንገልፅ ከለና፣ I would like፣ I would like፣ ቀፂላ ሽዑ እታ ንደልያ ማለት እዩ። I would like, for example, cappuccino. I would like cappuccino. ካፑቺኖ ምደለኹ ነይረ። ካፑቺኖ ምደለኹ ነይረ። ካልእ ኣብቲ ናይ ቋንቋ ኦርደር ንሪኦ፣ I would like ኢሉ ካፑቺኖ ደልዩ ትመፅእ። ኣብ ትግርኛ ግን ካፑቺኖ ብቕድሚት፣ ካፑቺኖ ምደለኹ ነይረ። ኣብ እንግሊሽ I would like cappuccino, I would like mocha, I would like latte። ስለዚ I would like ኢልካ ዝደለኻዮ ወይ ትእዝዞ ነገር ምንጋር ይከኣል። ካልእ can I have ትብሎ። Can I have coffee please? Can I have፣ ቡን ዶ ክወስድ? ብኢንዳ ዝኾነ ተኣዛዚ ቡን ኣምፃለይ ማለት ይበሃል ብትግርኛ ንሪኦ ከለና። Can I have፣ ኣብ ፅሑፍ ትሪእዎ ከም ዘለኹም ዳሽ ገይረ ኣለኹ። Can I have cappuccino? Can I have macchiato? ማኪያቶ ዶ ክወስድ፣ ካፑቺኖ ዶ ክወስድ ኢልካ እውን ክትእዝዝ ይከኣል። ወይ can I get cappuccino please? Please ክትብሉ ከለኹም ግዜ ፅቡቅ እዩ። Can I get cappuccino? ካፑቺኖ ዶ ምሃብካኒ፣ ካፑቺኖ ዶ ክወስድ ምባል እዩ። ስለዚ እቲ ባሪስታ ብኸመይ ይሓተና፣ ብኸመይ ትእዛዝና ይቕበል፣ ንሕና ኸ ብኸመይ ትእዛዝና ንህቦ ርኢና ኣለና። እስከ ሕጂ you have also to tell the barista if you are to take it or drink it there። ሕጂ ብዙሕ ግዜ ኣብ ዝበዝሕ ቡን ዝሸየጥ ቦታ ኣብኡ ኮይንካ ክትሰትዮ ትኽእል። ሒዝካዮ ክትከይድ ተሊኻ ሒዝካዮ ክትከይድ ጥዕም ዝሓሸ መትሓዚ ስለ ዘለዎ ሓዲኡ ክትነግሮም ኣገዳሲ እዩ። እንተዘይነጊርካዮ ግን ክሓተካ እዩ። ምስ ሓተካ ትምልስ ማለት እዩ። I would like espresso. I would like espresso። ብምሉእ ሰንተንስ እንዳረኣና ኢና ንከይድ። ኤስፕሬሶ ምደለኹ ነይረ። ካልእ can I have a large cappuccino to go? ሕጂ ፍልልይ እታ ቀዳመይቲ ረኣና እዚኣን ኣብዛ ካልኣይቲ ዝያዳ እንደልዮ ኣነፂርና ንነግረና። ኣብታ ቀዳመይቲ I would like cappuccino or I would like espresso ኢልና። I would like espresso። እታ ዝደለናያ ጥራሕ ሒዝናያ። ዓብዪ ዶ ንእሽቶ ሒዝናዮ ንኸይድ ድዩ ንሰትዮ ኣይነገርናዮን። ኣብዛ ካልኣይቲ can I have a large cappuccino to go? እዘን ክልተ እዚአን ነወዳድር። Can I have a large cappuccino to go? እቲ ባሪስታ ወይ ባርቴንደር ዝሓተካ ነገር የለን። ሳይዝ ነጊርካዮ ኣለኻ፣ እንታይ ከም ትደሊ ነጊርካዮ፣ ሒዝካዮ ከም ትኸይድ ነጊርካዮ። ስለዚ ሙሉእ ሕቶ ማለት እዩ። Can I have a large cappuccino to go? ስለዚ ከዳልወልካ ጥራሕ እዩ፣ ዘረባ የብሉን። ካልእ can I have a large cappuccino for here? እንድሕር ኣብኡ ኮንካ ክትሰትዮ ኮንካ ከዓ ብኸምኡ መልክዕ ከዳልወልካ ማለት can I have a large cappuccino for here? For here ማለት ኣብዚ ኮይነ ዝሰትዮ ማለት እዩ። To go ማለት take away ማለት እዩ። Can I have a large cappuccino for here ኢልካ እውን ክትሓትት ትከኣል። ስለዚ ዝነፀረ ጌርካ ክትነግሮ ኣለኻ። እቲ ባሪስታ ሕቶ ዝበሃል የብሉን። ዝበልካዮ ምድላው ጥራሕ። ከምቲ ቀዲሙ ከም ዝፀናሕኩ to go refers for take away. For here ምስታ ሰንተንስ for here ተኢሉ ኣብዚ ኮይንካ ትስተ ንምባል እዩ። ኦኬ፣ ሓደ ግዜ ከዓ ዝሑል፣ ብትግርኛ ከመይ ከም ዝገልፆ እንድዒ፣ ውዑይ መስተ ንብሎ። ነቲ ውዑይ መስተ ንብሎ ዝሒሉ ብበረድ መልክዕ ዝቐርበሉ ዝሑል ቡን፣ ዝሑል ካፕቺኖ ዝእዘዘሉ ግዜ ኣሎ። How do you say it? When we need a cold one, give me a large iced cappuccino. Iced. Give me a large iced cappuccino, please. ሓንቲ ዓባይ ዝበረደት ቡን ወይ ዝሑል ቡን ምባል እዩ። ሓንቲ ዝበረደት ካፑቺኖ ሃበኒ። ቃል ብቃሉ iced፣ ice በረድ፣ iced ዝበረደ ማለት እዩ። ኣክቹዋሊ ግን ዝበረደ ኣይኮነን፣ ኣዝዩ ዝዘሓለ እዩ እቲ ብኸም መልክዕ ዝሽየጥ ቡን ወይ ካፑቺኖ። ካልእ give me a medium iced coffee, please. Give me a medium፣ ማእከላይ ዝዘሓለ ቡን ሃበኒ። Give me a medium iced coffee, please. ማእከለይቲ ዝበረደት ቡን ግዳ ሃበኒ። ቃል ብቃሉ ዝበረደት iced ንብል ስለ ናብ እንግሊሽ እምበር ብሓቂ ዝበረደ ኣይኮነን፣ ኣዝዩ ዝዘሓለ እዩ። ናብ በረድ ተሰኪዐ ዛሕሊ ማለት እዩ። ኦኬ፣ ስለዚ ብከምዚ መልክዕ ዝደለናዮ ክንእዝዝ ንኽእል። እተን ሽዱሽተ ዓይነት ምስ ቡንን ምስ ቡን ጸባን ዝተኣሰራ መስተ ኣስማተን ምፍላጥን ከመይ ጌርና ከም ንእዝዝ ወይ ከመይ ክንእዝዝ ከም ዘለና ኣብዚ ርኢና ኣለና። ኣብ ዝቕጽል ቪድዮ ዝተፈላለያ ዳያሎግስ ብምርኣይ ዝያዳ ነቲ ቋንቋ ከነዕብዮን ከነማዕብሎን ኢና። ንሎሚ ግን ኣብዚ ወዲአ ኣለኹ። Have a nice time.